እዚ ሰላምታና ተቐበሉ ዝኸበርኩም ተዓዘብትና፣ ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ንሎሚ ረቡዕ 8 ሚያዝያ ቀትሪ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ጴጥሮስ መንግስቴ። ክሳብ ፍጻመ ክትከታተሉና ብኽብሪ እናዓደምኩ፣ ከምቲ ልሙድ ኣርእስተ ዜና ከነቐድም። ማዕከን መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋን 171,000 ሪያልን ተወፍዩ። ኣብ ከተማ ዓዲ ቀይሕ ኮሮና ቫይረስ ንምክልኻል ዝወጹ መምርሒታት ይትግበሩ የለውን። ማእከል ሓበሬታ ሚኒስትሪ ጥዕና ኣድማዒ ንጥፈታት የሰላስል ኣሎ። ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 1.4 ሚልዮን ዓሪጉ። ኣብ ቻይናዊት ከተማ ውሃን ጸኒዑ ዝጸንሐ ጽኑዕ ናይ ምንቅስቓስ እገዳታት ተፋኺሱ። ኣብ ኡጋንዳ ሓድሽ ወራር ኣንበጣ ምድረ በዳ ተኸሲቱ። ካብን ናብን ኤርትራ ዝነጥፋ ናይ መጓዓዝያ ህዝቢ መንገድታት ኣየር ካብ 25 መጋቢት ፍርቂ ለይቲ ንጥፈታተን ከም ተቋረጸ ዝዝከር እዩ። እዚ ንክልተ ሰሙን ዝጸንሐ እገዳ በቲ ብ1 ሚያዝያ ዝወጸ መምርሒ ተተኪኡ ኣሎ። ብዛዕባ እዚ ዝወጸ መዘኻኸሪ ይስዕብ። መዘኻኸሪ፣ ኩለን ካብን ናብን ኤርትራ ዝነጥፋ ናይ ህዝቢ መጓዓዝያ መንገድታት ኣየር ካብ ረቡዕ 25 መጋቢት ፍርቂ ለይቲ ኩሉ በረራታተን ምቁራጹ ዝዝከር እዩ። እቲ ሽዑ ዝወጸ መምርሒ ክሳብ ካልእ ሓበሬታ ዝወሃብ እቲ እገዳ ንክልተ ሰሙን ከም ዝጸንዕ ኣነጺሩ ነይሩ። እንተኾነ ብ1 ሚያዝያ ብላዕለዋይ ሓይሊ ዕማም ዝወጸን ን21 መዓልታት ጸኒዑ ዝጸንሕን መምርሒ ንኹሎም ቅድሚኡ ዝወጹ መምርሒታት ዝምልእን ዝትክእን ስለ ዝኾነ፣ እቲ ንበረራታት ናይ ህዝቢ መጓዓዝያ መንገድታት ኣየር ዝምልከት መምርሒ በዚ ተተኪኡን ተናዊሑን ኣሎ። ማእከል መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋ፣ 171,000 ሪያልን ካልእ ዓይነታዊ ሓገዝን ተወፍዩ ኣሎ። ንዝተዋሃደ ዜናዊ ጸብጻብ ሳምሶን ሃይለ ከቕርቦ እዩ። ማዕከን መኸተ ኣንጻር ኮቪድ-19 ንምስሳን ልዕሊ 1.2 ሚልዮን ናቕፋ፣ 171,000 ሪያልን ካልእ ዓይነታዊ ሓገዝን ተወፍዩ። ብመሰረት ካብ ሚኒስትሪ ጥዕና ዝበጽሓና ሓበሬታ፣ ቤት ጽሕፈት ኢፍታእን እስላማዊ ጉዳያትን 1 ሚልዮን ናቕፋ፣ ወነንቲ ትካል ኣስመራ ኤሌክትሪክ ማለት ሲመንስ ኣቶ ተኽለ ገብረ መድህንን ወይዘሮ ዮዲት በረኸትን 50,000 ናቕፋ፣ ኣፍሪቃ ምክራይ መኪና 50,000 ናቕፋ፣ ከምኡውን ስድራ ቤት ኣቶ ብርሃነ ተኻሉ ወልደ ዮሃንስ ካብ ኣስመራ 30,000 ናቕፋ ኣበርኪቶም። ብዘይካዚ ኣቶ ዮሴፍ ኪዳነ ምስ በዓልቲ ቤቱ ወይዘሮ ሰገን ገዛኢ 20,000 ናቕፋን 200 ኮቦርታን፣ ነባሪት ኣስመራ ወይዘሮ ዘምዘም ራጃ ኣሕመድ 10,000 ናቕፋ ብጥረ ገንዘብ ከወፍያ እንከለዋ፣ ከም መርኣያ ሓድሕዳዊ ምትሕግጋዝን ምትሕልላይን ባህሊ ህዝቢ ኤርትራ ድማ ኣብ ገዝአን ዝርከቡ ተኻረይቲ ስድራ ቤታት እዚ ሕማም ካብ ኤርትራ ክሳብ ዝጠፍእ ብናጻ ክቕመጡ ኣፍቂደን ኣለዋ። ብተመሳሳሊ፣ ማሕበር ተመለስቲ ኤርትራውያን ካብ ሰሜን ኣሜሪካ 10,000 ናቕፋ፣ ስማ ክግለጽ ዘይደለየት ዜጋ ካብ ኣስመራ 5,000 ናቕፋ፣ ማሕበር ሓረስቶት ኣፍረይቲ ንህቢ ዞባ ማእከል 2 ኩንታል መዓር፣ ተጋዳላይ የማነ ህድኣት ኩሒል ዓመታዊ ኣብ ወርሒ ሚያዝያ ንዝኽሪ ፍትሓት ወለዶም ዘውዕልዎ ዝነበሩ 2,000 ናቕፋ፣ ስማ ክግለጽ ዘይደለየት ነባሪት ኣስመራ ድማ 2,000 ናቕፋ ወፍዮም ኣለዉ። ብኻልእ ወገን፣ ኣብ ሪያድ ስዑዲ ዓረብ ዝነብሩ ዜጋታት ብጠቕላላ ልዕሊ 171,000 ሪያል ኣበርኪቶም። ካብ ኤምባሲ ኤርትራ ብመሰረት ዝበጽሓና ሓበሬታ፣ በብኸባቢኡ ዝንቀሳቐሳ ሰለስተ ንኡስ ጉጅለታት ህግደፍ ብድምር 35,800 ሪያል፣ ኣባላት ኤምባሲ ኤርትራ 15,000 ሪያል፣ ቤት ጽሕፈት ማሕበረኮም 10,000 ሪያል፣ ኣህጉራዊ ቤት ትምህርቲ ኤርትራ 5,000 ሪያል፣ መንእሰያት ህግደፍ 5,000 ሪያል፣ ኣባላት ዜና ማሕበረኮም 1,000 ሪያል፣ 80,150 ሪያል ድማ ካብ ዝተፈላለዩ ዜጋታት ዝተዋጸአ እዩ። ለበዳ ሕማም ኮሮና ቫይረስ ንምግታእ ብደረጃ ሃገር ዝወጹ መምርሒታት ኣብ ከተማ ዓዲ ቀይሕ ብምልኣት ይትግበሩ ከም ዘየለዉ ክፍለጥ ተኻኢሉ። ኣብዚ ነፍሲ ወከፍ ዜጋ ንድሕነቱን ድሕነት ህዝቡን ሃገሩን እንታይ ክገብርን ካብ ምንታይ ክሕረምን ከም ዘለዎ ብማዕከናት ዜና ሃገርና ወግሐ ጸብሐ ጎስጓሳት ዝካየደሉ ዘሎ እዋን፣ ኣብ ከተማ ዓዲ ቀይሕ ምንቅስቓስ ህዝብን ዘይምፍንታትን ነክዩ እንተዘይኮይኑ ደው ስለ ዘይበለ፣ ውሕጅ ከይመጸ መንገዲ ውሕጅ ምጽራግ ስለ ዘድሊ፣ ዜጋታት ነቶም ዝወጹ መምርሒታት ብጥብቅን ብምልኣትን ከተግብርዎም ይግባእ። እቲ ምንቅስቓስ ኣብ ኩሉ ዕድመ ብዝርከቡ ከም ዝረኣዩ ብካሜራና ሰኒዳቶ ዘላ። ኣባላት ሓይሊ ዕማም ከተማ ዓዲ ቀይሕ ኣብ ዝሃብዎ ሓበሬታ፣ ንምልኣት ትግባረ ዝወጹ መምርሒታት ምምሕዳራት ከባብን ስድራ ቤታትን ዕቱባት ክኾኑ ተላብዮም። እዚ ከምዚ ኢሉ እንከሎ፣ እቲ መምርሒ ኣብ ዝበዝሓ ኣብያተ ትምህርቲ፣ ይቕሬታ፣ ኣብያተ እምነት ተግባራዊ ኮይኑ እኳ እንተሎ፣ ኣብ ገለ ኣብያተ ክርስቲያን ግን እቲ ምስላም ሙሉእ ብሙሉእ ከም ዘይተቋረጸ ተገሊጹ። ሚኒስትሪ ጥዕና ምስ ኩነታት ለበዳ ሕማም ኮሮና ቫይረስ ብዝተኣሳሰር ንህዝቢ ሓበሬታ ንምሃብን ካብ ህዝቢ ሓበሬታ ንምቕባልን ሓደ ማእከል ኣቒሙ ኣሎ። ድሮ እውን ኣድማዒ ንጥፈታት የሰላስል ከም ዘሎ ክፍለጥ ተኻኢሉ ኣሎ። ጋዜጠኛ ዳናይት ገብረ ህይወት ንዘዳለወቶ ጸብጻብ ዮናስ ኣብርሃም ከቕርቦ እዩ። ሄሎ። ምልክታት መዓዝ ጀሚርኩም ንስኹም? ሕጂ መጀመርያ ክትገብራ ዘለካ ከምዚ ነገራት ዝስማዓካ እዋን። ሚኒስትሪ ጥዕና ምስ ኩነታት ለበዳ ሕማም ኮሮና ቫይረስ ብዝተኣሳሰር ንህዝቢ ሓበሬታ ንምሃብን ንምቕባልን ብ2 ሚያዝያ ዘቖሞ ማእከል ኣድማዒ ንጥፈታት የሰላስል ኣሎ። ካብ ኣወሃሃድቲ ናይቲ ማእከል ዶክተር ሃብቶም ክፍለ ብዛዕባ እቲ ብሰለስተ ነጻ መስመራት ቴሌፎን ማለት 118፣ 11 11 11 ከምኡውን 11 33 88 24 ሰዓታት ዝወሃብ ዘሎ ኣገልግሎት ኔሪና ኣብ ዝሃቦ ሓበሬታ፣ እቲ ስራሕ ኣብ ኣርባዕተ እብረታት ብዝተመቓቐሉ 18 ሰባት ይዕመም ከም ዘሎ ኣብሪሁ። ዝኾነ ሕቶ ይኹን ርእይቶ፣ ሓበሬታ ይኹን፣ እሶም ክሕቡና ንሕና ክንህቦም፣ ክንከናኸባን እዩ እቲ ክስታይ። ንሶም ዝኾነ ዝሓመመ ሰብ ተልዮም ካብ ከምዚ ቦታ ከምዚ ይሕብሩና። ንሕና ድማ እቲ ኣድራሾም ወሲድና ኬድና በቲ ዝግባእ ኣገባብ ናብ ሕክምና ዝመፅሉ መንገድታት ወይ ድማ ካብኦም ናይ ምርመራ ናይ ምውሳድ መንገድታት ንገብር ኣለና ማለት እዩ። ብዘይካቲ ዝህብዎ ኣስተምህራዊ ሓበሬታ፣ ብመሰረት ካብ ደወልቲ ዝርከብ ሓበሬታ ምክትታል ዘድልዮ ጉዳይ ምስ ዝህሉ፣ ምስ ዝምልከቶም ኣካላት ብምውሃድ ሓገዛት ኣብ ምግባር ብዕቱብ ይስራሕ ከም ዘሎ ኣረዲኡ። ኣብቲ ኣገልግሎት ዝነጥፍ ዘሎ ፋርማሲስት ሙልጌታ ርእሶም ብግድኡ፣ ኣብ ሓደ መዓልቲ ካብ 300 ክሳብ 400 ጻውዒት ከም ዝቕበሉ፣ ንዝተቐበልዎ ሓበሬታ ድማ ከከም ኣገዳስነቱን ቀዳምነታቱን ከም ዝምዝግብዎ፣ ከም ዝከታተልዎን ከም ዝምስርሕዎን ብምብራህ፣ ቅጽበታዊ ምላሽ ንዘድልዮ ድማ ከም ዝምልስሉ ሓቢሩ። ኣብዚ ሰዓት እዚ ሕጂ እቲ ቀንዲ ካብቲ ህዝቢ እንደልዮ ነገር እንታይ እዩ? ብመጀመርያ ነብሱ ክዕቅብ። ሕጂ ኣብዚ ሰዓት እዚ ኣነ ከም ድላየይ ዝኾነሉ እዋን ኣይኮነን። ኣነ ከም ምርጫይ ዝኸደሉ እዋን ኣይኮነን። ምርጫይ ንኻልኦት፣ ንጥዕና ናይ ብዙሓት ሰባት ዝትንክፍ ካብ ኮነ፣ ኣነ እንታይ እየ ክገብር ዘለኒ ማለት እዩ? ንኹሉ እቲ ማለትሲ ሓበራዊ ምርጫ ኢና ክንክተል ዘለና። ኣይንንቀሳቐስ፣ ክንከይድ የብልናን፣ ካብ ገዛና ክንወጽእ የብልናን፣ ኣብ ገዛና ክንጸንሕ ኣለና እንድሕር ደኣ ተባሂሉ፣ ሰብ ኣብ ገዝኡ ንምጽናሕ፣ ካብ ሰባት ተፈንቲቱ ንምንባር ክለምዶ ኣለዎ፣ ክገብሮ ኣለዎ ማለት እዩ። እዚ ናይ ብሓቂ ውግእ እዩ። ስለዚ ነዚ ነገር እዚ ከኣኒ ተጠንቂቕና ናይ ብሓቂ ብዲስፕሊን እንድሕር ደኣ ዘይገጢምናዮ ክኸውን ኣይክእልን። ስለዚ ንሕና እንድሕር ደኣ ካብ ሰባት ክንመሃር ዘይክኢልና፣ ነቲ ትምህርቲ ብተመክሮና ክንመሃሮ ኢና ማለት እዩ። እዚ ከኣ ከቢድ ዋጋ ክሓተና እዩ። እቲ ዝወሃብ ዘሎ ኣገልግሎት ዝምስገን እኳ እንተኾነ፣ ነቲ መስመራት ንምርካብ ኣጸጋሚ ኮይኑ ኣሎ ንዝብል ብህዝቢ ዝቐርብ ቅሬታ ድማ፣ እቶም ሞያውያን ኤሪተል ክሓስብሉን ቅልጡፍ ፍታሕ ክገብርሉን ትጽቢት ከም ዝገብሩ ሓቢሮም። እዚ ከምዚ ኢሉ እንከሎ፣ ሕውነት ብዝብል ስም ዝተኣኻኸቡ ስፖርታውያን መንእሰያት ብወለንትኦም ኣብ ቀጽሪ ሚኒስትሪ ጥዕና መሕጸቢ ኢድ ጎማታት ኣብ ምስራሕ ይነጥፉ ኣለዉ። እዞም ነዚ ሰናይ ተግባር ካብ ዘበገሱ ሰሙን ኣሕሊፎም ዘለዉ መንእሰያት፣ ካብ ዝተፈላለዩ ቦታታት ብዝተኣከበ መዕረቒ ጎማታት ዝሰርሕዎ መሕጸቢ ኢድ፣ ብመገዲ ሚኒስትሪ ጥዕና ንዝተጸንዓ ጽጉማት ስድራ ቤታት ክዕደል ምዃኑ ተፈሊጡ ኣሎ። ኣብ ንኡስ ዞባ ፎሮ ብመንግስትን መራሕቲ ሃይማኖትን ዝወፁ መምርሒታት ብምልኣት ብምትግባር ካብ ሳዕቤናት ሕማም ኮሮና ቫይረስ ንምድሓን ዝካየድ ጻዕሪ ኣድማዕነት ንኽህልዎ ኣመሓደርቲ ከባቢ፣ ኣነባበርቲ ዓድን ተሰማዕነት ዘለዎምን ዕቱብነት ከርእዩ ይሕተቱ። በብእዋኑ ዝወፁ መምርሒታት ንምትግባር ኣብ ምምሕዳራት ከባቢ ማልካ፣ ሮብሮብያ፣ ዙላ፣ ኣፍታ፣ ኢራፋይለን ፎሮን ዝቖማ ኮሚቴታት ብዝገብርዎ ዘለዋ ምክትታል ዝዓበየ ክፋል ናይቲ መምርሒታት ይትግበር እኳ እንተሎ፣ ሓሓሊፉ ሸለልትነትን ጥሕሰትን ይረአ ስለ ዘሎ ግዳ ዕቱብነት ክህሉ ይግባእ። ኣብ ሓውሲ ከተማ ፎሮ ንኣብነት ምንቅስቓስ ኮድ 1 ዝሰቐላ ናይ ገዛ መካይን ብለይቲ ከይተረፈ ይንቀሳቐሳ ከም ዘለዋ፣ ክሳብ ሰዓት 8 ምሸት ክሰርሓ ዝተፈቐደለን ትካላት እውን ክሳብ ሰዓት 9:30 የምስያ ምህላወን ካሜራ ኤሪና ኣብቲ ንኡስ ዞባ ሰኒዳቶ ኣላ። ብዘይካዚ ኣብ ትካላት ማሕበራዊ ኣገልግሎት ቅጥዒ ማሕበራዊ ምፍንታት ይጠሓስ ከም ዘሎ ክፍለጥ ተኻኢሉ ኣሎ። ንምቁጽጻር ዋጋታት ሃለኽቲ ብዝምልከት ግና ኣብ ዝሓለፈ ሰሙን ወሰኽ ተራእዩ እኳ እንተነበረ፣ ሓይሊ ዕማም ንኡስ ዞባ ኩለን ትካላት ዝጥቀማሉ ዝርዝር ዋጋ ብምውጻእ ዕደጋታት ከም ዝረጋጋእ ገይሩ ኣሎ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዘ ክምልሰኩም እየ። ምሳና ጽንሑ። ለበዳ ኮሮና ቫይረስ ኣብ 209 ሃገራትን ግዝኣታትን ኣስፋሕፊሑ ኣብ ዘለወሉ እዋን፣ ብደረጃ ዓለም ቁጽሪ ዝተለኽፉን ናብ ልዕሊ 1.4 ሚልዮን ዓሪጉ። ቁጽሪ በቲ ቫይረስ ተለኺፎም ዝሞቱ ድማ ናብ ልዕሊ 82,000 ክብ ከም ዝበለ ጥዕናዊ ጸብጻባት ሓቢሮም። ዝበዝሐ ቁጽሪ በቲ ቫይረስ ዝሞቱ ኣብ ኤውሮጳ ምዃኑ ዝጠቐሱ እቶም ጸብጻባት፣ ኣብ ፈረንሳ ትማሊ 7 ሚያዝያ ቁጽሪ ግዳያት ናብ ልዕሊ 10,300 ብምድያቡ፣ ልዕሊ 10,000 ሞት ዘመዝገበት መበል ራብዐይቲ ሃገር ኮይና ኣላ። ኣብታ ንዝሓለፈ ሓሙሽተ መዓልታት ዘገምታዊ ምንቁልቋል መጠን ሞት ዝተመዝገበላ ስጳኛ እውን ትማሊ እቲ ኣሃዝ ከም ዝዛየደ፣ ኣብቲ ዕለት ብጠቕላላ 743 ሰባት ከም ዝሞቱ ክፍለጥ ተኻኢሉ ኣሎ። ኣብታ ሃገር ብቫይረስ ኮሮና ናይ ዝሞቱ ብዝሒ ናብ ልዕሊ 14,000 ክድይብ እንከሎ፣ ቁጽሪ በቲ ቫይረስ ዝተለኽፉ ድማ ናብ 142,000 ተጸጋጊዑ ኣሎ። እዚ ከምዚ ኢሉ እንከሎ፣ ኣብታ ልዕሊ 400,000 ዝተለኽፉ ዝርከብዋ ኣሜሪካ፣ ብ7 ሚያዝያ ዝበዝሐ ቁጽሪ ሞት ከም ተመዝገበ ጸብጻባት ኣፍሊጦም። ኣብቲ ዕለት ብቫይረስ ኮሮና ድሕሪ ምልካፎም ካብ ዝሞቱ 1,736፣ እቶም 731 ኣብ ከተማ ኒውዮርክ ምዃኖም ዝሓበሩ እቶም ጸብጻባት፣ ኣብ ኣሜሪካ ምስ ኮሮና ቫይረስ ብዝተተሓሓዘ ናይ ዝሞቱ ሰባት ቁጽሪ ናብ ኣስታት 13,000 ደይቡ ኣሎ። ሓያሎ ሃገራት ለበዳ ቫይረስ ኮሮና ንምቁጽጻር ዘካየድኦ ጻዕርታት ኣሐይለንኦ ከም ዘለዋ ኣብ ዝግለጸሉ ዘሎ፣ ዝበዝሓ ካብተን ክሳብ መፋርቕ ናይዚ ወርሒ እዚ ጽኑዕ ናይ ምንቅስቓስ እገዳታት ዘጽንዓ ሃገራት፣ ነቲ እገዳታት ናይ ምንዋሕ ስጉምቲ ይወስዳ ኣለዋ። ኣብ ተመሳሳሊ ዜና፣ መንግስቲ ጃፓን ሕማም ኮሮና ቫይረስ ንምግታእ ካብ 7 ሚያዝያ ንወርሒ ዝጸንዕ ህጹጽ ናይ እዋን ሓደጋ ድንጋገ ኣዊጁ። ዕላማ እዚ ክሳብ 6 ጉንበት ዝቕጽል ድንጋገ፣ ዝምልከቶም ኣካላት መንግስቲ ነቲ ሕማም ንምግታእ ህዝቢ መምርሒታት መንግስቲ ከኽብር ጸቕጢ ክገብሩ፣ ከምኡውን ትካላት ክዓጽዉ ዘፍቅድ እዩ። ይኹን እምበር፣ እቲ ስጉምቲ ዝያዳ ንቕሓት ንምብራኽ ዝዓለመ ምዃኑ ቀዳማይ ሚኒስተር ሽንዞ ኣበ ኣፍሊጡ ኣሎ። እቲ ተኣዊጁ ዘሎ ድንጋገ ርእሰ ከተማ ቶክዮ ኣብ እትርከበን ዓበይቲ ከተማታት ጃፓን ክትግበር ምዃኑ ተገሊጹ። እዚ ከምዚ ኢሉ እንከሎ፣ መንግስቲ ጃፓን ብሰንኪ እቲ ሕማም ንዝስዕብ ማሕበረ ቁጠባዊ ክሳራታት ንምቅላል ኣስታት 1 ትሪልዮን ዶላር ቀሪቡ ከም ዘሎ ሓቢሩ። ኣብ ጃፓን ብኮሮና ቫይረስ ብጠቕላላ ኣስታት 4,300 ሰባት ክልከፉ እንከለዉ፣ 93 ከም ዝሞቱ ጥዕናዊ ጸብጻባት እታ ሃገር የነጽሩ። ኣብታ ለበዳ ኮሮና ቫይረስ ዝተበገሰላ ቻይናዊት ከተማ ውሃን ንልዕሊ ክልተ ወርሒ ተነቢሩ ዝጸንሐ ጽኑዕ ናይ ምንቅስቓስ እገዳታት ሎሚ 8 ሚያዝያ ብልዑል መጠን ከም ተፋኾሰ ተገሊጹ። ኣብታ ከተማ ንዝሓለፈ 76 መዓልታት ዝጸንሐ እገዳታትን ተሪር ናይ ማሕበራዊ ምርሕሓቕ ስጉምትታትን ለበዳ ኮሮና ቫይረስ ኣብ ትሕቲ ቁጽጽር ንምውዓል ልዑል ኣበርክቶ ከም ዝነበሮ ዝሓበሩ ሰብ መዚ ጥዕና ቻይና፣ ኣብዚ እዋን እዚ እቲ መልከፍቲ ናብ ደረጃ ዜሮ በጺሑ ስለ ዘሎ፣ ዜጋታት ካብን ናብን እታ ከተማ ክንቀሳቐሱ ተፈቒዱ ከም ዘሎ ገሊጾም። እቲ እገዳታት ኣብ ዝተላዕለሉ ናይ መጀመርታ ሰዓታት፣ ልዕሊ 65,000 ዜጋታት ካብታ ከተማ ናብ ካልእ ከባቢታት ዞባ ሁበይ ከም ተጓዕዙ ተገሊጹ። እንተኾነ ግን፣ እቶም ካብን ናብን ከተማ ውሃን ክጓዓዙ ዝፍቀደሎም ዘሎ በቲ ቫይረስ ዘይተለኽፉን ምስ ዝኾነ በቲ ቫይረስ ርክብ ዘይነበሮምን ምዃኖም ዝሓበሩ ሰብ መዚ ጥዕና ቻይና፣ መምርሒታት ማሕበራዊ ምርሕሓቕ ኣብ ቦትኡ ከም ዘሎ ኣነጺሮም ኣለዉ። ትካላት ወሃብቲ ኣገልግሎትን ኢንዱስትሪታትን ከተማ ውሃን እውን ዘገም እናበላ ንጥፈታተን ከሰላስላ ከም ዝጀመራ እዩ ዝሕበር ዘሎ። ብኣንጻር ናይዚ፣ ኣብ ካልእ ክፋል ቻይና ዘሎ ለበዳ ኮሮና ቫይረስ እናዓረገ ይመጽእ ብምህላው ብዝፈጠሮ ስክፍታ፣ ካብ ካልእ ከባቢታት እታ ሃገር ናብ ከተማ ውሃንን ዞባ ሁበይን ዝግበር ጉዕዞ ገና ክልኩል እዩ ዘሎ። ሃገራዊ ኮሚሽን ቻይና ኣብ ዝሓለፈ 24 ሰዓታት ልዕሊ 62,000፣ ይቕሬታ፣ ልዕሊ 62 ሓድሽ መልከፍቲ ቫይረስ ኮሮና ከም ተመዝገበ ብምንጻር፣ መብዛሕትኦም ኣብ ካልኦት ሃገራት ተዓጊቶም ድሕሪ ምጽናሕ ናብ ቻይና ዝተመልሱ ምዃኖም ኣረዲኦም። በዚ መሰረት፣ ኣብ ቻይና ቁጽሪ ጠቕላላ ብኮሮና ቫይረስ ዝተለኽፉ ኣስታት 82,000 በጺሑ ኣሎ። ኣብ ምብራቓውን ሰሜናውን ምብራቕን ኡጋንዳ ሓድሽ ወራር ኣንበጣ ምድረ በዳ ብምኽሳቱ፣ ነቲ ኣብ ዝመጽእ ወርሒ ሰነ ኣብ ቆፎ ክኣቱ ዝግብኦ ሕርሻዊ እቶት ኣብ ሓደጋ ኣውዲቕዎ ከም ዘሎ ተገሊጹ። እቲ ካብ ኬንያ ዝሳገመ ምዃኑ ዝተገልጸ ዕስለታት፣ ቅድሚ ኣርባዕተ መዓልታት ንፈለማ እዋን ምስ ኬንያ ኣብ ዘዳውብ ከባቢታት ከም ተቐልቀለ፣ ኣብዚ እዋን እዚ ድማ ኣብ ልዕሊ ሕርሻዊ ቦታታት ዕንወት እናውረደ ናብ ማእከል ኡጋንዳ ገጹ ሳጊሙ ከም ዘሎ ሰብ መዚ ሕርሻ እታ ሃገር ኣፍሊጦም። እቲ ተኸሲቱ ዘሎ ዕስለ ኣንበጣ ብሓደ እዋን ክሳብ 5 ትርብዒት ኪሎ ሜተር ዝሽፍን ብምዃኑ፣ ዘውርዶ ዕንወት ብኡ መጠን ዛይዱ ምህላዉ ኣረዲኦም። ነቲ ባልዕ ንምቁጽጻር ዝካየድ ስርሓት በቲ ለበዳ ኮሮና ቫይረስ ንምቁጽጻር ተኣታትዩ ዘሎ ናይ ምንቅስቓስ እገዳታት ተዓናቒፉ ከም ዘሎ እዮም ሰብ መዚ ሕርሻ እታ ሃገር ዝሕብሩ። ብዘይካዚ ኡጋንዳ ምላእ ዶባታ ዓጽያን በረራ መንገድታት ኣየር ኣጊዳን ብምህላዋ ሕጽረት ጸረ ባልዕ መድሃኒታት ኣጋጢምዋ ከም ዘሎ ተገሊጹ። ኣብ ኡጋንዳ ኣብ ዝሓለፈ ወርሒ ለካቲት እውን ካብ ኬንያ ዝሳገመ ወራር ዕስለ ኣንበጣ ተኸሲቱ ምንባሩ ይሕበር። ኣብ ደቡባዊ ኢትዮጵያ፣ ኬንያን ሶማልያን እውን ዕስለታት ኣንበጣ ይጫጭሑ ከም ዘለዉ፣ ኣብ ዝመጽእ ኣዋርሕ ድማ ናብ ጎረባብቲ ሃገራት ክሳግሙ ክጅምሩ ከም ዝኽእሉ ጸብጻባት የጠንቅቑ ኣለዉ። ዕጡቕ ጉጅለ ጣሊባን ብጉዳይ ምልውዋጥ እሱራት ምስ መንግስቲ ኣፍጋኒስታን ከካይዶ ወጢኑ ንዝነበረ ዝርርብ ከም ዘቋረጸ ኣፍሊጡ። እቲ ዕጡቕ ጉጅለ ኣብቲ ፍረ ዘይብሉ ክብል ዝገለጾ ርክብ ከም ዘይሳተፍ ብምሕባር፣ ነቲ መደብ ንዘይተወሰነ ግዜ ከወንዝፎ ምዃኑ እዩ ገሊጹ ዘሎ። ጣሊባን ቀንዲ ምኽንያት ናይቲ ስጉምቲ እኳ ብንጹር እንተዘይሓበረ፣ ኣሜሪካ እሱራት ንምልቃቕ ንዝካየድ ዘሎ ጻዕሪ ተዓናቕፎ ከም ዘላ እዩ ክወቅስ ጸኒሑ። ብጣሊባን ዝተወስደ ስጉምቲ ነቲ ኣብ ኣፍጋኒስታን ዘሎ ኩነታት ዘጋድድ፣ ኣሜሪካ ሰራዊታ ንምውጻእ ንዝተበጽሐ ስምምዕ ድማ ዘጓናድብ ምዃኑ መንግስቲ ኣፍጋኒስታን ሓቢሩ ኣሎ። መንግስቲ ኣፍጋኒስታን ጉዳይ ምልውዋጥ እሱራት ንምዕዋት ኣበርቲዑ ክሰርሕ ምዃኑ ገሊጹ ኣሎ። ወከልቲ ጣሊባን መስርሕ ምልውዋጥ እሱራት ንምብጋስ ዝሓለፈ ወርሒ መጋቢት ናብ ከተማ ካቡል ከም ተጓዕዙ ዝፍለጥ ኮይኑ፣ መንግስቲ ኣፍጋኒስታን ኣብዚ ሰሙን እዚ 100 ኣባላት ናይቲ ጉጅለ ክፈትሕ፣ 50ኡ ድማ ኣብ ትሕቲ ጣሊባን ዝጸንሑ 20 ኣባላቱ ክፍትሑ መደብ ከም ዝነበሮ እዩ ዝግለጽ። ኣብ መንጎ መንግስቲ ጣሊባንን ኣፍጋኒስታንን ክካየድ ዝኽእል ምልውዋጥ እሱራት ክልቲኦም ወገናት ናይ ገጽ ንገጽ ርክብ ከካይዱ ባይታ ዘጣጥሕ ምዃኑ እዮም ዝጥቀስ። ኣሜሪካን ጣሊባንን ኣብ መወዳእታ ወርሒ ለካቲት ዝኸተሞ ስምምዕ፣ ኣሜሪካ ሰራዊታ ካብታ ሃገር ክትስሕብ፣ ጣሊባን መጥቃዕትታቱ ከቋርጽን ኣብ መንጎ መንግስቲ ኣፍጋኒስታንን እቲ ዕጡቕ ጉጅለን ድማ ምልውዋጥ እሱራት ክካየድን ዝብል ይርከቦ። እቲ ስምምዕ 18 ዓመታት ንዘቑጸረ ወተሃደራውን ጸጥታውን ቅልውላው ኣፍጋኒስታን ሰላማዊ መዓልቦ ክገብር እዩ ትጽቢት ጸኒሑ። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ዜና መሰናዶና ኣብዚ ተዛዚሙ ኣሎ። ሎሚ ሰዓት 1:45 ድሕሪ ቀትሪ፣ ማለት ድሕሪ ዜና ዓረብ፣ ብቐጥታ ኣብ ዝፍኖ መደብ ምኽራዊ ዘተ ኣብ ገዛና ክንገብሮ ብዛዕባ እንኽእል ኣካላዊ ምንቅስቓስ ዝድህስስ ትሕዝቶ ከነቕርበልኩም ኢና። ለበዳ ኮሮና ቫይረስ ንምግታእ ኩሉ ዜጋ ንዝወፁ መምርሒታት ብሓላፍነት ከተግብር፣ ብዝተኻለ መጠን ድማ ርሕቀቱ ክሕሉን ኣእዳዉ ብተደጋጋሚ ክሓጽብን ንላቦ። ብወገነይ ብሩኽ መዓልቲ።